ባሕሪ በሪ ተረኺባ ዝርባሕ ህዝቢ ትግራይ። ኣይትርብሕን እብለኪ ኣለኹ። ኣበይ ምስ ሃለኺ ኢኺ ንርባሕ ገለ መለ ትብለኺ? ቀይሕ ባሕሪ ንሕዞ ኢና ይብለኪ ኣሎ። ጥቕሚ ኣለና፣ ሕቶ ኣለና። ዓሰብ ናይ ኢትዮጵያ እዩ። ከም ነውሪ ንኽረአ፣ ከም ኲናት መወልዒ ተገይሩ ንኽረአ። ብኦሮሞ ዝምራሕ ብልጽግና እዩ ምዕራብ ትግራይ ሒዝዎ እኒሀ። አዲስ አበባ አይደለም፣ ገና አሰብ እንወስዳቸዋለን ኮሎኔል መንግስቱ ኃይለማርያምን። እሞ እስኻ ደኣ ብስሩ ምስ ኩሉ እንዲኻ ክትዋጋእ ድልየት ሕዲርካ ዘለኻ? ሕና ዕላማና ዘሎ እዚ ሓይሊ ክንጸርግ እዩ። ኣነ ክመልሶም እየ። ናብ ካሊእ ይበፅሐኒ። ሕጂ ኸዓ ርእስኻ ባልታዛር ኣምሲልካ መላሊጥካያ መፂኻ። ልመን ኢኻ ክትወግእ በረኻ ትወፅእ? ቃል ክሳብ ክትፅሕፍ ደድሕሬኻ ከጓየካ እውን ይኽእል እየ። ካባኻ ንላዕሊ ኣነ እየ ትግራዋይ ባይዘወይ። ሪኮግናይዝ ይገብረልኩም እየ ኣነ ወድኒ እዩ። ሻዕብያ ደልይዎ እዩ። ኣነ ንስኻ እንድሕር ተባኢስና ናትካ ጉዳይ ናቶም ገብርዎ። ስለ ዝደልይዎ እቲ ባእሲ ማለት። ብሰንክኹም እዩ እዚታት ዝመጽእ ዘሎ ኣብ ኡጋንዳ። ብዓብዩ ህይወትካ ስለ ዝኸሰርካስ ንኣኮሎጉዛይ እንታይ ክትገብረላ ትኽእል? ማዕረ ክንድዚ ድና ደንቂርና ወይ ማዕረ ክንድዚ ዝተካይዳ ናትናሲ ስርዓትን መጠንን ዝሓለፈ ኮይኑ። አርብና ቅዳሜ አዲስ አበባ ውስጥ የሚገኙ ኤርትራውያን በጠቅላላ ፍተሻ እንዲደረግባቸው። ጉድ በለ ጉድ፣ ጉድ ብናይ ኣምሓርኛ፣ ጉድ ብናይ ትግርኛ፣ ጉድ ብእንግሊዝኛ፣ ኩሉ ማዕረ ማለት እዩ። ጉድ ናይ ቲክቶክ ካብ እናምን ኢልና ዝተፈላለዩ ቪድዮታት ሒዘልኩም ከተፍ ኢለ ኣለኹ። እዚ ሽደን ሪኣክትስ ዋን እዩ። ንስኻትኩም ድማ ሰማዕተይን ኣድመፅተይ ኢኹም። ክብረት ይሃበለይ እየ ዝብለኩም። ሳብስክራይብ፣ ላይክ፣ ካሜናን ሸር ምግባር ኣይትረስዑ። ሓደሽቲ ርእይቶታት ድማ ኣለዉ። ናሆም ደስታ፣ ሽደን ሓወይ መደባትካ ማራ እዮም ደስ ዝብሉኒ፣ ብጽምዋ ኸኣ ይከታተለካ። ኣጆኻ በርትዕ ኢልኒ ናሆም ደስታ ማለት እዩ። ባይዘወይ ኮሜንት ክትገብሩ ከለኹም፣ ርእይቶ ክትጽሕፉ ከለኹም ናብቶም ናይ ሽደን ሪኣክትስ ዋን ተሸለምቲ ጆይን ትገብሩ ከም ምህላውኩም ክትርስዑ የብልኩምን። ወልደጽዮን ዓንደማርያም፣ ትግራዎት ናትኩም ግበሩ፣ ኤርትራ ንፉዓት መራሕቲ ኣለውዋ። እሽኒ ሞሴ ክርስትያን፣ ኣታ እስኪ ሰብ ኣይተደንቁር፣ ልቅ ኣክሱም ዓድዋ ሓደ ሰብ ንጌታቸው ንክወቅስ ብኩስ ገልጽሉ እሞ ንገቻቸው ድማ ነጽሎሞ ምስራሕ ከልኦሞ። እሞ እቲ ትግራዋይ ደኣ እንታይ እዩ? ኣክሱም ዓድዋ ዶ ኮይኑ ሓቀይ ተረኽቡ? ንጌታቸው ተዘራቢ ትግራይ ትግራዋይ መንነት ዘይሓዘ ምስራሕ ከሊእኻስ ድማ ንሓደ ኤርትራዊ መንነት ትግራዋይ ምዃኑ ክተረድኦ ምፍታን ዝገርም እዩ ይብለና ኣሎ ማለት እዩ። ብኻሊእ ኣባህላ ኣብ ውሽጥና ዘይተስማዕማዕናሲ ንኻልኦት ንዑ ምባል ዋላ ሓንቲ ትርጉም እዩ ዘይብሉ። ንሕና ነንባዕልትና እኳስ ኣይተስማዕማዕናን ዘለና፣ ገና ንባልዓሉ ዘለና ተግባር ኣለና እዩ ዝብለኒ ዘሎ። ኦብቪየስ ዘሎ እዩ ማለት እዩ። ኣንዲ ንጉሰ፣ ሜሮን he is number one dog of ኢሳያስ ኣፈወርቂ፣ he is ለኽባጥ ሓሳዊ ኢላቶ ማለት እዩ። ኦ ማይ ጋድ። ኣንዲ ክብረኣብ ሃብተ፣ ናይ ጋዜጠኛ ጆሲ ብቁፅሪ ተወዳደርቲ መንታን ክንከውን ካብ ዘለዎ ሃንቀውታ እዩ። ኣነ ንባዕለይ ናይ ፕሪቶርያ ውዕል ምስ ተፈጸመ TDF ኩሎም ክምርዓዉ ኣብ መዓልቲ ክሳብ 1000 ጽምዲ ክምርዓዉ እሞ ነቲ ዝጠፍአ ህዝቢ ትግራይ ምእንታን ክትክኡ ኢለ ዋላ ዘለኒ ኩሉ ክሸይጥ ሓሲበ ነይረ። ዕያል ብዕያል ጌርካያ ቆልዓ ሱቕ ክትብል መወዳእታኻ ማለት እዩ። እንታይ ክንበልዕ መወዳእታና እንታይ ኣታ ግደፍ፣ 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 እንዳፈለጥካ ኢኻ ጽይቕ ዘለኻ ሎማዓንቲ። ደሓንስ፣ ኦኬ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ እዞም ኩሎም ትሪእዎም ዘለኹም ሕሱስ ዝበሉ ቪድዮታት ኣለዉ። ዳይ። Welcome to Shidden Reacts One. መድህን ትብሎ ዘላ ኣብዚኣ ንሓደ ሓያል ሰብኣይ ትሓቶ ኣላ። እዚ ሰብኣይ እዚ ኸዓ ብርትዕ ዝበለ እዩ። ቅድሚ ሕጂ እውን ትፈልጥዎ ኢኹም መብዛሕትኹም። ክምልስ እየ ይብል ኣሎ። ሎማዓንቲ እውን ሂብናዮ ኣለና እቲ ዕድላት። ባሕሪ በሪ ተረኺባ ዝርባሕ ህዝቢ ትግራይ። ኣይትርብሕን እብለኪ ኣለኹ። ምኽንያቱ ናይ ትግራይ ሞትን ምሕቃቕን እዩ ዘቀላጥፍ እዚ ጂኦፖለቲካል። እነግረኩ ከለኹ የለን ትግራይ የላን ብድሕሪኡ። ኣበይ ምስ ሃለኺ ኢኺ ንርባሕ ገለ መለ ትብለኺ? እኒኽ ዲኹ ወንጌ? ብሱር እቲ ፕሮጀክት እኮ ክትፈልጢ ኣለኪ። ንምንታይ እዩ ዓሰብ ፕሮጀክት ገይሩ ዝውሰድ ዘሎ እኮ ክፍለጥ ኣለዎ። ስኢልካ እኮ ድርግም ክበሃል ዘለዎ ዝመስለኒ። ዓሰብ ክንደይ ኪሎ ሜትር ኮይንካ ብኢኮኖሚ እንድሕር ትርእዮ ኣለኺ ኮይንክስ ብሰላማዊ መንገዲ ባፅዕ ዘይኸፍተልኪ። ስለዚ እንድሕር ብኢኮኖሚ መዳይ እንተኾይኑ እንታይ ኮይኑ እዩ ዘይኽፈት? እስኪ ኦኬ፣ ናተይ ዋላ ሕቶ እዩ ማለት እዩ። ኣብርሽ፣ ኣብርሽ ከኣ ነዚኣ መን እያ፣ መን ኢኹም ሸም ከስኸ ጓል እዋኒ? ኣይ። ቀይሕ ባሕሪ ንሕዞ ኢና ይብለክ ኣሎ። ጥቕሚ ኣለና፣ ሕቶ ኣለና። ዓሰብ ናይ ኢትዮጵያ እዩ። ኣታ ሕደግ ኢለ ኣብርሽ፣ ሕደግ፣ ሕደግ፣ ሕደግ። ቀሊል ይኾነ። ወግዒ ተዋጊ ኣብርሽ። ና፣ ሕደግ፣ ሕደግ ኣይኮነን። ከምቲ ኣነ ኣብርሃም ተራ ሰብ ዝተዛረብኮ ከይመስለኪ። ኣያታተይ ጀጋኑ በዓል ጀነራል ጻድቃን እውን ኢሎሞ እዮም። ናይ ግዜ ጉዳይ እምበር ዓይንኹም ኣንቂርና ቀይሕ ባሕርና ንሕዝ ኢና ኢሎም እዮም። ትኽክል። ሓድሽ ትውልዲ እውን። ዝጸንሐ ትውልዲ ጥራሕ ከይመስለኪ። በዓል ኣብርሃም ዓይነት ተጋሩ ኢትዮጵያውያን ኣሰር ኣያታቶም ናይ በዓል ጀነራል ጻድቃን ዝኽተሉ እኒአው ይብለኪ ኣለኹ። እዚ ትፈልጥዮ ዲኺ መጀመርያ? እሺ። የስ፣ እዚ እንድሕር ትፈልጥ ኣረድእዮም። እንታይ እያ ክተረድአና? የስ፣ ኣለኹ ነዚ መጀመርታ ኣረድእዮም ኢልና ማለት እዩ። ተረዲእና ኢና። ብዝኾነ እስኪ ንምንታይ እዩ? ትሕቶ ከዓ ንምንታይ እዩ ዝብል እዩ። ንምንታይ እወ? እስኪ። ንምንታይ እዩ ኣብ መንጎ ትግራይን ኤርትራን ሰላማዊ ርክብ እንተሃልዩ፣ ከም ነውሪ ንኽረአ፣ ከም ኲናት መወልዒ ተገይሩ ንኽረአ፣ ዓብዪ ፀገም ኮይኑ ክረአ ተገይሩ ዝቕረፅ ዘሎ ንምንታይ እዩ? መንግስቲ ኢትዮጵያ እንድዩ ከም ስግኣት ዝሪኦ ዘሎ። ፀረ ህዝቢ ትግራይ ስለ ዝኾነ። ምዕራብ ትግራይ ብዙሕ ሰብ ኣምሓራ ግዛዕ ከተተሓዘ ይፍትን እዩ። ጌጋ እዩ። ብኦሮሞ ዝምራሕ ብልፅግና እዩ ምዕራብ ትግራይ ሒዝዎ እኒሀ። ንሱ እዩ ብቐጥታ ዝቆፃፀሮ። መንግስቲ ክልል ኣምሓራ ዝኾነ ዓይነት ቁፅፅር የብሉን። እዚ ዝኾነ ሰብ ኣብ ባይታ ወሪዱ ከረጋግፆ ዝኽእል ሓቂ እዩ። እንድሕር ንሱ ዝቆፃፀሮ ኮይኑ፣ እቲ ተፈጢሩ ዘሎ ማለት እዩ ምጉርፋጥን ኣብ ማእኸል ዘሎ ቅርሕንታትን ክፍትሓሉ ብዘይኽእል መንገዲ ኢና ክንለፍዕ ማለት እዩ። እዚ ከዓ ብጣዕሚ ዝሕዝን ተግባር እዩ። ሓራይ እስኪ ንቐፅል መይስና እንደገና ቀፂልና ቀፀልና ናብዚ ጉዳይ እዚ። ይሄ ለሻዕቢያ መርዶ ነው። ሻዕቢያ አይንክ እያየ ማለት ነው። እነ ኢሳያስ አይናችሁ እያየ ዓይንኹም እንዳረኣኹም በጣም እርግጠኛ ሆኜ እነግራችኋለሁ። ጻፉ ይህችን ቀን። ኮሎኔል መንግስቱ ኃይለማርያም አዲስ አበባ እናመጣለን፣ እናመጣለን። አዲስ አበባ አይደለም ገና አሰብ እንወስዳቸዋለን። ኮሎኔል መንግስቱ ኃይለማርያምን አሰብ ሄደው ቀድሞ የሚያውቋቸውን ቦታዎች ኮሎኔል መንግስቱ ኃይለማርያም ወክ ያደርጉባቸዋል። ማርክ ማይ ወርድ። እሞ እስኻ ደኣ ብስሩ ምስ ኩሉ እንዲኻ ክትዋጋእ ድልየት ሕዴርካ ዘለኻ፣ ቀጽል በል። እሺ በል ንስኻ። ሓደ ሓደ ነጥብታት ኣለዉ እዮም። ንሕና ዕላማና ክንዋጋእ ኣይኮነን ዕላማና። ንሕና ዕላማና ዘሎ እዚ ሓይሊ ክንጸርግ እዩ። ክዋጋእ ኣይኮነን፣ ሓይሊ ክጸርግ እዩ ወዲ ቢተው። ይገርም እዩ ማለት ድራማ እንድዩ። ኣነ ናይ 21 ክፍለ ዘመን ኮሜዲ ኢለ ኣለኹ። መሳኪን ክምለሱ ናይ 21 ኮሜዲ ኢለ ኣለኹ። መሳኪን ክምለሱ እዮም ኢሉ። ይመለሱ፣ ንሕና ከይምለሱ ክጠፍኡ ዶ ኮይና ደሊና እዮም ባእሩ። ሕጂ ኸዓ ርእስኻ ባልታዛር ኣምሲልካ መላሊጥካያ መጺኻ ከም ሓዳሽ ተቐሪፋ ዝተደርበየት ለሚን። ንስኻ ንባዕልኻ ኮሜዲ እዩ ትብሎ እንታይ እዩ ዝበሃል ተፈጢሩ ካብ ናትካ ኮሜዲ ንላዕሊ ዝበልጽ ተረኺቡ። ኦ ማይ ጋድ፣ ካብ ናይ ሸዊት ቢተው ንላዕሊ ኮሜዲ ተረኺቡ በቃ። ሰይ ሰይ ሰይ፣ ካብ ናይ ደደቢት ሚድያ ንላዕሊ ኮሜዲ ናይ ሸዊት ቢተው እዩ። ካብኡ ኢና ሓዝና። ብዝኾነ ኤኒወይስ እዚ ሓራ መሬት ትግራይ ገለገለገለ ዝበሃል ዘሎ ነገር ግደፍዎ። ኣነ ክነግረኩም ማለት እዩ። እወ ሰላማዊ ቃልሲ እንተትገብሩ ጽቡቕ እዩ። ኣነ ብወገነይ ከምኡታት ነገር ብሰላማዊ ቃልሲ ብሰላማዊ መንገዲ ዝብል ቃል ይኣምነሉ እየ ወይ ከዓ ይሰማማዕ እየ። እንድሕር እቲ ሕጂ ዘሎ መንግስቲ እንተደልዩ እዩ ከምኡ ክኸውን ዝኽእል፣ እንተዘይደልዩ ግን ኣብኡ በይኑ እዩ ክቃለስ። ንሕና ገዲፍናሉ እቲ ዓዲ ክንከድ ኣብኣ በይኑ ይቃለስ። በረኻታት እውን በይኑ ይወርድ እሞ ተኣርዩ ከም ጻጸ ይውሰድ። That's okay። ምኽንያቱ ሰላማዊ ቃልሲ ዝበሃል ነገር እንድሕር ደኣ ዘይኣምን ኮይኑ ማለት እዩ። ገዲፍካሉ ኢኻ ትኸይድ ዓዲ እኮ ባእሩ ኩላ። ንኽንደይ ሰብ ኢና ክንገድፋ ኢልና ኢና ሓሲብና እምበር እኮ ሕጂ ምግዳፍ ጥሩ። ምኽንያቱ ደደቢት ኣነ እየ መእተዊ፣ ኣነ እየ መድሓኒ። ስምዑ፣ ስምዑ፣ እዚ ከዓ በቃ፣ እዚ ከዓ እዩ ተሸማጊሉ ዘእቱ ዲፕሎማት ማለት እዩ። ጽባሕ ንግሆ እንታይ በለ ሃይለ በሉ። እንታይ በለ ሃይለ? ኣነ ክመልሶም እየ። ናብ ካሊእ ይበጽሐን። ባዕለይ ክመልሶም እየ። ባዕለይ ክመልሶም። እንተኾነ ልቢ እንተሃሊኩም ንዘራረብ እሞ ተመለሱ። ኣነ ክመልሰኩም ድሓን ምንም ዝብለኩም ሰብ የለን፣ ተመለሱ። እንተዘይኮነ ግን ጸሪግና ክንመልሰኩም ኢና። ምንም ኣይትጠራጠር፣ ኣይትጠራጠሩ በዚዩ። እዚስ ቁም ነገር ዘለዎ ኣይኮነን። ማለት ወርሒ ክልተ ወርሒ ክጸንሕ ዝኽእል ኣይኮነን። ከምኡ ኢና ንበሃል ነርና ሓወይ ናተይ። ኣነ ባይዘወይ ሓደ መንእሰይ ይኹን ክልተ መናእሰይ ዕላማ ዝበሃል ነገር ሓንጊጦም ወይ ከዓ ተሓንጊጦም ሓላፍነት ዝበሃል ነገር ተሰሚዕዎም ናብ በረኻ እንተወፂኦም ክግሕጠኩም እየ ክምልሰኩም እየ ዝበሃል ቃል ንዓና መደንቆሪ እዩ። 3 መዓልቲ ካብ 2 ሰሙን ጭጭ ክነብለኩም ኢና ተባሂልና 3 ዓመት 4 ዓመት ሓተ ክስተባህለ ዝበለና ክንደይ ዓመታት ኢና ከምኡ 11 ሰለስተ ሰብ ኮይኖም ዝጀመርዎ ቃልስታት ተኻይዱ እዩ ኣብ ዓድና። ሶ ኤግዛምፕል ምድላይ እንድሕር ደሊኻ ናይ ካልኦት ዓድታት ተመክሮ እውን ኣይኮንካን ትወስድ፣ ኣባና ኣለካ ባዕሉ። ንሕና በቃ ሪል ኤግዛምፕል ኢና ማለት እዩ። ከምዚ ቃልሲ ብሰለስተ ሰብ ተጀሚሩ ብኣርባዕተ ሰብ ተጀሚሩ ከም ዝቕፅል ዕላማ እንተለዎም ንስኻ ኣይትምልስ፣ ዓቕሚ ዘለዎ ካሊእ መፅየ ኢሉ ኣይምልስን። እቲ ዕላማ እዩ ዝምልስ። ተዘየብሎም ድማ ሓደ ለይቲ እውን ኣይሓድሩን ክምለሱ እዮም፣ ምክንያቱ ስለ ዘይብሎም። ግን መን እዩ ዕላማ ዘይብሉ ሕጂ ኣብዚ ሕጂ ሰዓት ምስ ሸዊት ቢተው እንተዘየተሓሳስቡኻ መቸስ ኣብቲ ሚድያ ዘይተምፅኦን። ኣብ መዓኮርያ ቁስሊ ዘለዎ ከልብስ ከም ድሌት ነይነብሕ ኮይኑካ እዩ እምበር፣ ሓሳብስ መይትካ ኣለኻ ማለት እዩ። ጸላኢኻ ይሕሰብ። ኣጆኻ መናእሰይ እዮም ደቂ ዓድና፣ ምንም ኣየምጹን እዮም። ንስኻትኩም ከኣ ከይትትኩሱ ኢኹም ናብ ህዝቢ። ተነጋጊርና ኣለና ኢኻ ትብል። ጥሜትን ብኻሊእን ዝሕርከኽ ዘሎ ሓይልስ በቃ ኦፍ ኮርስ ክምግቦም ይኽእል እዩ ኣብይ ኣሕመድ። ቁም ነገር ክሰርሑ ዝኽእሉ ግን ኣይኮኑን። ህዝቢ ክምግቦም ይኽእል እዩ። ንሕና ኣብ ናይ ካሊእ ኣመጋግባ ኢና ኣምንን ነርና፣ ኣብ ዓድና ኢና ተመጊቦም ዓዶም ይቃለሱ እዮም እቶም መናእሰይ። ኣጆኻ ኣይትፍራሕ። እዚ እንድሕር ኮይኑ ገና እያ እንዳበልካ ኣይትዛረብ። ለካሲ ፈንጠርጠር ኣይትበል። ገና ተረጋጋዕ፣ ኮፍ በል ንቐደም። ደቅስ እሞ ክትሓልም ድሓር ድሕሪኡ ንብለካ ኣለና። ንምንታይ ተደቀስካ? ኣዋርሕ ከጥፍኡ እዮም ንባዕሎም ስኽ እንተኢልናዮም ማለት እዩ። ክንብትኖም እንተደሊና ግን ኦቨርናይት ተበቲኖም ክሓድሩ ዝኽእሉ ቆልዑ እዮም። ከይትታለሉ፣ ቁም ነገር ዘለዎም መሲልኩም መናእሰይ። ነቶም መናእሰይ ስብከት ይሰብኽ ኣሎ ማለት እዩ። ስበኽ እያ ተባሂላ ባይዘወይ። ኩልኻ ስበኽ ግደፍ። ነቶም ቆልዑ ንገርዎም። ኣመሓላልፉ መልእኽቲ ተባሂሎም ዓይነይ ደኣ ለምን ኪድ ሸዊት ፊቶ ክትልምን ከኣ ተማሕጻናይ ንስኻ ሽማግለ ዓዲ ኣነ ወዳኢት። ንፍዓት። እዚ ዓንቶ ዘለዓልክዮ ቆልዓ ዘይበሰለ ቆልዓ እዩ። እዚ ሸዊት ትብልዮ። እሱ ኢልካ በረኻ ወፂአ ኣለኹ ይበሃል እዩ። በረኻ ምውፃእ ሓደ እቲ ኩነታት እቲ ግዜ እዚ ምርኣይ ኣድላዩ እዩ። የድሊ ድዩ ኸ በረኻ ምውፃእ? ልመን ኢኻ ክትወግእ በረኻ ትወፅእ? ንስኻ እንድሕር ትረብሽ ኮይንካ ከብድኻ ቅንፊዝ ኣምሲልካያ ዝኒኻ ንዓኻ ክወግአካ ይኽእል እዩ። እንድሕር ኣብቲ ዓዲ ነቲ ህዝቢ ሰላም ኣይገብርን ኢልካ ትኸልኦ እንተለኻ ኮይንካ መከረኛ እንተኮይንካ ንዓኻ ንስኻ ብሰላም እንተሊእኻ ምስኡ ግን ምሳኻ ዘዋግእ የብሉን። ኦብቪየስሊ ንስኻ ሓሽከር ኮይንካ ስኢልካ ፌስቡክ ሓሶት ዘሎን ዘየሎን ትፅሕፍ ተኮይንካ ግን ሓቂ ቃል ክሳብ ክትፅሕፍ ደድሕሬኻ ከጓየካ እውን ይኽእል እዩ። ኣይትፍራሕ። እንታይ ትፈርሕ ዘለኻ? ብሓቂ እንዶ ተኣማመን ንስኻ ንባዕልኻ ማለት እዩ። ተላኢኽኩም ዲኹም ሕጂ ሓደ ክልተ ሰለስተ ተባሂልኩም ተቐሚጥኩም? ኣምሓራ እንታይ ይግበር ኣሎ? እቶም ፋኖ ንባዕልቶም እንታይ ይገባበር ኣሎ ኢልካ ምርኣይ ኣድላይ እዩ። ኣይኮነን ዶ ትግራዋይ ላብ ትግራዋይ ክትኩሱ ኢልካ? ሕዚ ሸዊት ቢተው ኣዲስ ኣበባ ከይድካስ ሓራ መሬት እየ ዘለኹ ትብል። ካብ ኣዲስ ኣበባ ብኣውሮፕላን ሰመራ ዓሪፍካ፣ ሰመራ ከዓ ዝኾነ ናይ ዓፋር ሩባ ከምዚ ኢልካ፣ ከምዚ ናይ ፋኖ ጥቁር ክላሽ ሒዝካ ሰልፊ ከምዚ ቀሪፅካ እንዲህ እናደርጋለን። መዳረሻችን፣ መነሻችን ኣማራ፣ መዳረሻችን ኣዲስ ኣበባ ምባል እያ እኮ ተሪፋቶ ሸዊት ቢተው። ኣነ ትግራዋይ ኣይኮንኩ ልብል ቃል ኣይሰማዕካለ። ካባኻ ንላዕሊ ኣነ እየ ትግራዋይ ባይዘወይ። ካባኻ ንላዕሊ። ምክንያቱ ወዲ ወየንቲ እየ። ኣብቲ ደንበርሱ ኮይነ ጸላእ ልመጸ መጀመርያ ለጥቃዓኒ ኣነ እየ። ኣነ እየ ልጥቃዕ ካባኻ ንላዕሊ። ኣነ እየ ትግራዋይ ካባኻ ንላዕሊ ባይዘወይ። ስፔሻሊ ኣብ ደንበራት ልኒሆ ዓድታት ከም ልእሮብ፣ ከም ራያ ኣከባቢ፣ ብዚ እንድሕር ከይድካ እንደርታ ሽኸት፣ ብዚ እንድሕር ከይድካ ብኢሮብ፣ ኣነ ኣብ ደንበር ልኒሆ ትግራዋይ እዩ ትክክለኛ ትግራዋይ። መስዋእቲ ልኸፍል ቅድሚያ መስዋእቲ ልኾን ትግራዋይ እሱ እዩ። ኣንሕና መስዋእቲ ኮይና እዩ ላብኣኹም ዝበፅሐኩም፣ ናብ ማእኸል ድነኹም ማለት እየ። ትኽክል እዩ ማለት እዩ። ሪኮግናይዝ ይገብረልኩም እየ። ኣነ ወድነይ ዝሓለፈ ዓመት ስለ ዝረኣኹ ይፈልጠኩም እየ። በቃ ኣድኒቐ እየ፣ ኣንጨብጪበ እየ፣ ራያ ንቕድሚት ኢለ እየ። ደስ ዝበለኩም ክትዛረቡ ትኽእሉ ኢኹም። It's okay። በቲ ናታትኩም ማንነት ኣነ ዋላ ሓንቲ ሕቶ የብለይን። ተቐባልነት ጥራሕ ኣይኮነን ዘለኒ፣ የቐንየልና ዝብል ነገር ኣለኒ እዩ። በቃ it's okay። ብስሩ ኩሉ እዚ ቀሊል ነገር። ሰብ ሎሚ ይርድኦም ኣሎ። ንስኹም ኢኹም ጸገም ኮይኑ ዘለኹም። እስኹም ኢኹም ብኣውራጃ ብገለ ተባኣስዎም። ንስኹም ኢኹም ብሃይማኖት ተባኣስዎም። ብሰንክኹም እዩ እዚታት ዝመጽእ ዘሎ ኣብ ኡጋንዳ። ብሰንክኹም እዩ። ኣሽሓት ኣሽሓት ኮ ኣይና ነርና ኣብ ሰላማዊ ሰልፊ ገለ ክንከይድ ኮለና። እቲ ጸገም ዘሎ ግን ተወዳዲቦም፣ ተወዳዲቦም ንዓ 20 ሰብ ሒዝካ ንዓይ ምረጸኒ እንዳበሉ ኣበይ እዮም ዝወዝዎ ዘለዉ? እዚ ቃልሲ ትርእይዎ ኣለኹም። ሕጂ መን እዩ ነዚ ሓላፍነት ክወስደሉ? መን እዩ? መን እዩ ነዚስ? ሕጂ እንታይ ክኸውን ይመስለኩም? ኣካለ ግዛይ ሰራየ፣ እዚ ኣነ ይቅበሎን እየ። እሺ፣ መልእኽቲ ናብ ዩጋንዳ ዝቕመጡ ኤርትራውያን መጺዎም ኣሎ። እስኪ። ካብ ምንታይ ይብገስ ብዘየገድስ፣ ኣብ ዓለም ትበኣስ ትዕረቕ ኢኻ። እቲ ቀንዲ ጸገም ግን ጌጋ ትርጉም ሂብካ እስካሌት ምግባር፣ ናብ ናትካ ድሌት፣ ናብ ናትካ ሕልሚ፣ ናብ ናትካ ባህጊ። ዋላ እቲ ባእሲ ከይተወድኦ ከሎስ ኢንተርፕሬት ዝገብርዎ ሰባት ኣለዉ። ዋላ እቲ ዕግርግር ምባል ከይተወድኦ ከሎስ ኣርቲኩሌት ዝገብርዎ ሰባት ኣለዉ። ብናቶም ድሌት ሽምካ እትዮም፣ ሽም እቲ ሓደ እትዮም፣ ሽመይ እትዮም፣ ከም ድላዮም ዝጽሕፍዎ ሰባት ኣለዉ። ሕጂ እቲ ባይታ ዘሎ ኣይኮነን ዝኸፍእ። ኣብ ባይታ እንድሕር ተባኢሶም፣ ለባማት ከኣ ምስኦም ኣለዉ። ዓበይቲ ከኣ ምስኦም ኣለዉ። ክዓርቁ ዝኽእሉ ከኣ ኣብኡ ኣለዉ። ጸገም ዝኸውን ኣብኡ ዘየለዉ ሰባት እዮም። ሕጂ መን እዩ ዝርዕሞ ነዚ ከምዚ ዝበለ ሓሳብ ተልካ፣ ሻዕብያ ደልይዎ እዩ። ኣነ ንስኻ እንድሕር ተባኢስና፣ ናትካ ጉዳይ ናቶም ገብርዎ። ስለ ዝደልይዎ እቲ ባእሲ ማለት፣ እቲ ዕግርግር ስለ ዝደልይዎ፣ ወይ እቲ ናተይ ጉዳይ ናቶም ገብርዎ። ክንዳይ ኮይኖም ንዓኻ በኣሱኻ። እቲ ዓብዪ ፀገም ክልተኻ ብሓንሳብ ኮፍ ከይትብል እዩ። እቲ ቀንዲ ፀገም ኩላህካ ኣብ ሓደ ኮፍ ከይትብል እዩ። ትኽክል እዩ ማለት እዩ። እስከ ናባኻ እውን ክውስኸላ እዩ ተወሳኺት እየ። እንታይ ኣምፅኦ ዳ ኣብ ስደት ኮንካ ምቅታል? ምናልባት ከ ከምዚ ዝበሃል ዘሎ ብሽም ኣኮሎ ግዛይ ሰራየ ገለመልታት ኣኮሎ ግዛይ ዶ ሓማሴን ዶ ሰራየ ዶ ሰምሃር ዶ ደንከል ወሬቨር እንድሕር ትቃለሱ ኣለኹም ሲ መን እዩ ክሕጎሰልኩም? መን እዩ፣ እስኻ ተባኢስካ ደም ስለ ዝፈሰስካ ድዩ ዋላ ዓይንኻ ስለ ዝዓወርካ ዋላ እውን ብዓብዪ ህይወትካ ስለ ዝኸሰርካስ ንኣኮሎ ግዛይ እንታይ ክትገብረላ ትኽእል? ሰራየ ኸ ካብ ናትካ ሞት እንታይ ትረክብ? ንኸምዚ ዓይነት መጠኑ ዝሓለፈ ብዕሉግ ኣከያይዳ ወይ ከዓ ንኸምዚ ዓይነት ዋው፣ ፅብቕቲ መፂኺ ዲኺ? ዋው፣ መጠኑ ዝሓለፈ ድንቁርና ከዓ ቃል ትስእነሉ ኢኻ። እንታይ ኢልካ ትገልፆ? ማለት ከምዚ ኢልካ ዋላ ክትገልፆ ኣይትክእልን ኢኻ። በቃ ተገሪምካ ስቕ ኢኻ ትብል። ልውህና ባና፣ ድንቁርና ባና፣ ሕስድና ባና፣ ክፍኣት ባና፣ ፅቡቕ ባና፣ ኩሉ ኣለና። ግን ማዕረ ክንድዚ ንኸይድና ኢላ ኣነ ሓሲበ ኣይፈልጥን። ርእይዎም ኣብ ግብፂ ኣሕዋትኩም ደቂ ኣንስትዮ ናበይ ይወስድወን ኣለዉ? ኣሕዋትና ይእሰሩ ኣለዉ። ኣብ ኢትዮጵያ ብዝገበርዎን ዘይገበርዎን ይርሸኑ ኣለዉ። ኣብ ኣደባባይ ይቀትልዎም ኣለዉ። ቁሩብ እታ ኣደ ከይትሕዝነኩም እንድያ። ፈቐዶ ባሕሪ ደቃ ዝሰኣነት፣ ንክንደይ ዓመታት ደሃይ ደቃ ዘጥፈአት፣ ብከምዚ እንዳተሳቀየትሲ የሕዋት ኣብ ሓደ ሃገር ዝነበሩ ስደተኛታት ነንሕድኦም ተቃቲሎም ብከምዚ ኮይኖም ከምዚ ኮይኖም ክትሰምዕ እንከላስ እንታይ ይስምዓ? ማዕረ ክንዲ ስድና ደንቂርና ወይ ማዕረ ክንዲ ዝተካይዳ ናትናሲ ስርዓትን መጠንን ዝሓለፈ ኮይኑ። እንግዲህ ቀጣዮቹ የአብይ እሺ። አህመድ ተረኞች ደግሞ አዲስ አበባ ከተማ ውስጥ የሚገኙ ኤርትራውያን ሆነዋል ማለት ነው። ይህንን መልእክቴን አዲስ አበባ ከተማ ውስጥ ለሚገኙ በጠቅላላ ኤርትራውያን ወገኖቻችን እንድታደርሱልኝ እጠይቃለሁ። በመጪው አርብና ቅዳሜ፣ በመጪው አርብና ቅዳሜ ከሁለት ቀን በኋላ ማለት ነው፣ አዲስ አበባ ውስጥ የሚገኙ ኤርትራውያን በጠቅላላ ፍተሻ እንዲደረግባቸው እንዲሁም ያጠራጥራሉ የተባሉ ሰዎች በጠቅላላ ዲፖርት እንዲደረጉ ተወስኗል። በመሆኑም ኤርትራውያን የሆናችሁ አዲስ አበባ ውስጥ የምትገኙ ወገኖቻችን በጠቅላላ ቤታችሁ ያለ ጥሬ ገንዘብ፣ ጌጣጌጥ፣ ወርቅ፣ እንደዚህ አይነት ማቴሪያሎች በጠቅላላ ከቤታችሁ እንድታሸሹ እጠይቃችኋለሁ። ያው ዝብለኩም ዘሎ እዚ እታ መልእኽቲ ምናልባት ሕጂ ካብ ምንታይ ኣምፂዋ ኮት ዝገብር ዘሎ ኣይፈልጥን፣ ግን ንሱ ዝብሎ ዘሎ ወርቂ ተለኩም ጥረ ገንዘብ እንተለኩም ኣይተቐምጡ፣ ምክንያቱ ፍተሻ ክፍተሽ ይበሃል ኣሎ ይብለኩም ኣሎ። እዚኣ ድማ ምኽሪ ሓውካ ብደውካ ብትብል ትከ ኣቢልና ኢና ንወስዳ ማለት እዩ። ምኽሪ ሓውካ ብደውካ ትብል ነገር ከም ዘላታ ንውሰዳ። ኦኬ፣ እወ፣ ነቕምጠና ኢልኩም ናብ ባንከን 1000 ተዓፅያትን ነይራ ኣነ ኣብ ኣካውንት ክንደይ ዓመታት ኢልካ ትደናገፅ ከምዞም ሃፋትም ማለት እዩ። ናይ ሎማዓንቲ ቪድዮ ነዚ ዝመስል፣ ክሳብ መወዳእታ መደብ ትከታተልዎ። ሰብስክራይብ ግበርሉ፣ ላይክ፣ ሼር። መወዳእታ ድማ ፅባሕ ማለት እዩ፣ ዕለት ዓርቢ እዩ፣ ስቕለት እዩ። ስለዚ ሓድሽ ፕሮግራም ንሰርሕ ይመስለኒ። ክሳብ ሽዑ ብሰላም ይራኸበና። ሉዋም ቅነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።